ክቡራት ተኸታተልቲ መደብና፣ ሻፎ ታይም ተመሊስኩም ኣሎ። እዚ ስቱድዮ እዚ ሓድሽ ስቱድዮ እዩ። ናይ ሎም መዓልቲ ጋሻ ሒዘልኩም ቀሪበ ዘለኹ ፍልይ ዝበለ እዩ። ሕጂ ከማን ናይ ኣስመራ ተዘክሮ እዩ። ሞኖፖሊዮ ክዝከር እዩ። እንዳ ማርያም ዓቐበት ከማን ክዝከር እዩ። ቺነማ ሮማ ክዝከር እዩ። ኣይድያ ኣለወኩም ክኸውን እዩ መን ከም ምዃኑ እዚ ጋሻ። እሞ ድሕርዛ ናይ ቁሩብ መሰጋገሪት መን ከም ምዃኑ ብሓንሳብ ኮይና ክንርኢ ኢና። ሳሚ፣ ዕድሜና ኣኽቢርካ ምጻኻ ብሽም ሳሚ ፕሮዳክሽን ሻፎ ታይም ከመስግነካ እፈቱ። ቴንክ ዩ። ኣነ እውን ኣመስግነኩም ሻፎ ታይም ነዚ ዕድመ እዚ ኣኽቢረ ዓዲምኩምኒ ናብዚ ምምጻእ። ዌል፣ ኣነ እኳ ቁሩብ ኣይነበርኩን፣ ቫኬሽን እየ መጽየ። ሻፎ ስለ ተራኸብና በዚ ስቱድዮኹም ከዓ ዝዓደምኩምኒ መሰረት ኣነ እውን ቁሩብ እየ ምስ ደገፍተይ ዝራኸበሉ መገዲ ስለ ዝረኸብኩ የመስግነኩም። እሞ ሳሚ፣ ኣነ ኩሉ ኣብ ዓለም ዘሎ ንዓኻ ዘይፈልጥ ኤርትራዊ የለን። ካባይ ኣትሒዝካ ማለት እዩ። ግን ነቲ ህዝብና ደስ ክብሎ ቁሩብ ድሕሪ ባይታኻ መን እዩ ሳሙኤል? ንእሽተይ እስከ ግለጸልና። ዌል፣ እዚ ጽቡቕ እዩ። ኣነ ናተይ ድሕሪ ባይታ፣ ኣነ ከም ትፈልጡኒ ሳሙኤል ዘካርያስ፣ ምናልባት ብኻሊእ ቅጽል ሽም ትፈልጡኒ እውን ክህሉ ክእል እንዲ። ግን ኣነ ሳሙኤል ዘካርያስ ካብ ኣቦይ ዘካርያስ ሃብተ ተወሊደ፣ ካብ ኣደይ መብራት ቀለተ፣ ኣብ ገዛ ማንዳ ጢልያን ተወሊደ ዓብየ ማለት እዩ። ድሕሪ እዚ ናይ ትምህርቲ ዕድመይ ምስ ኣኸለ ከዓ ከምቲ ኩሉ ተምሃራይ ኣብ ኣዲስ ኣለም ቤት ትምህርቲ ገዛ ማንዳ ተማሂረ። ንሻብዓይ ሻምናይ ከዓ ኣስመራ መለስተኛ ተማሂረ። ድሕሪ እዚ ድማ ንታሽዓይ ክሳብ 12 ከዓ ሸፈኳ ምልላይ መድለይካን ግን ኣብ ቀይሕ ባሕሪ ቤት ትምህርቲ ቀሃዝ ትምህርተይ ወዲአ ማለት እዩ። ዝኩረ ብሓንሳብ ተማሃርና ኣብ ቀሃዝ። ሳሙኤል ተቐዳዳማይ ብሽክለታ ኢኻ። ናብ ብሽክለታ ቅድም ክትኣቱ ዝገበረካ ነገር እንታይ እዩ? መን እዩ ከደፋፊእካ? ከመይ እስከ ዕልል? እዋ፣ ልክዕ እዩ። ኣነ ንቅድድም ብሽክለታ በዚ ጀሚረ ቅድሚ ምባለይ ግን ሓንቲ፣ ንኩሉ ኣፍቃሪ ስፖርት ከም ትፈልጠና ኣብ ገዛና ሰለስተ ተቐዳደምቲ ብሽክለታ ኣለና። ኤቨን ዘካርያስ፣ ንእሽተይ ሳሙኤል ዘካርያስ፣ ኤንዳን ዮናስ ዘካርያስ ማለት እዩ። ሰለስቴና ደቂ ዘካርያስ ንፍለጥ። ነናትና መፍለጢ እውን ኣለና፣ ግን ብሓፈሽኡ ደቂ ዘካርያስ ተልካ ሰለስቴና ኣሕዋት ናብቲ ቅድድም ብሽክለታ። ክመልሰካ ናብቲ ኣነ ዝሓተትካኒ ሕቶ ብኸመይ ናብ ቅድድም ብሽክለታ ኣትየ? ንቅድድም ብሽክለታ ኣብ ኤርትራ እቲ ዋላ ኣዴታትና እውን ከይተረፈ ዝፈልጥኦ ታሪኽ ናይ ቅድድም ብሽክለታ ፍሉጥ ኣብ ኤርትራ ስለ ዝኾነ ብኸመይ ኣብ ደምካ ኣትዩካ ተልካኒ ምናልባት ሕክምና ክኸይድ ኣለኒ ማለት እዩ። ግን ኣነ ነቲ ቅድድም ብሽክለታ ዝኣተኹሉ ናይ ቤት ትምህርቲ ንትምህርቲ ኣስመራ መለሰኛ ምስ ተመደብኩ ንሻብዓይ ርሕቕ ስለ ዝበለ ብሽክለታ ተገዚኣትኒ ማለት እዩ ንትምህርቲ ክኸይድ። ነዛ ብሽክለታ እዚኣ ከዓ ቀዳመ ሰንበት ባራፋንጎ እንዳውፃኹ ንጋንታ ኣቫንቲ ጀሚረ ማለት እዩ። ግን እንዳተሓባእካ ካብ ስድራይ፣ ምክንያቱ ምናልባት ንትምህርቲ ተገዚእካ ስለምንታይ ከምኡ ጌርካያ ዝበሃል ሕቶ ከይመፅእ እምበር ተፅዕኖታት ነይሩ ኮይኑ ኣይኮነን። በዚ ምክንያት እዚ ከዓ ነቲ ብሽክለታ ክጅምሮ ክኢለ ማለት እዩ። ይመስለኒ ስእሊ ኣላ ሓንቲ። እዛ ስእሊ እዚኣ እስኻን ዮናስን ትመስሉ ንኣሽቱ ከለኹም። ካብዚ ግዜ እዚ ድዩ ሓዲርካ ናይ ብሽክለታ፣ ማለት ክወዳደር እየ ክፍትን እየ መበል ኢኻ? እዎ፣ እዛ ስእሊ እዚኣ ከም ትሪኣ ዘለኻ፣ ዝከረኒ ክትሰኣል ከለና፣ ናይ ስድራ ስእሊ እዩ። ኣብ ናይ ስድራ ስእሊ ክንሰኣል ከለና ነዛ ስእሊ እዚኣ እታ ብሽክለታ ምሳና ክትሰኣል መሪፅናያ ማለት እዩ። ምክንያቱ ስለ ንፈቱ ብሽክለታ ሲ ከም ካብታ ብሽክለታስ ዳርጋ ምስ ተገዝአትናስ ኣይንወርድን። ነታ ብሽክለታ ንቤት ትምህርቲ ይኹን ዳርጋ እንኳዕ ምሳና ደይደቀስናያ ኢና ንብለካ። ኣብቲ ግዜ እቲ ከዓ ብሽክለታ እዚኣ ብሽክለታ እዚኣስ ዓባይ ብሽክለታ እያ፣ እንኳዕ ከማን ስእሊ ሃለዋ። ሶ ስለዚ ብእስኻ መጀመርያ ኢኻ ክትጅምር ከለኻ ሲ ብኣቫንቲ ኢኻ ጀሚርካ ኢኻ ትብል ዘለኻ። ኣቫንቲ በታ ብሽክለታኻ ማለት እዩ። እወ። ውድድር ጀሚርካ ማለት እዩ። ብግልኻ ዲኻ ወይስ ክለብ ነይሩኩም ድዩ ከመይ? ኖ፣ ኖ፣ ኖ። እወ፣ ኣብ ጋንታ ኣቫንቲ ክለባት ነይረን፣ ናይ ጋንታ ኣቫንቲ፣ ከም በዓል እንዳ ክርቢት፣ ሱፕራል፣ ገለ ዝበሃላ። እዚአን ግን ሓውሲ ለሚንካ ኢኻ ትኣትወን እተን ጋንታታት። እቲ ግዜ እቲ ከቢድ እዩ ነይሩ። ኤኒወይ፣ ንዓይ ግን ጋንታ ኣይነበረንን ኣብቲ ግዜ እቲ፣ ንኬፍ እየ ዝወዳደር ማለት እዩ። ከም ዝበልኩኻ ካብ ስድራይ እውን ክፈልጡኒ ይደልን እየ። እታ ቀዳመ ሰንበት ከም ድሓጽባ ኣምሲለ እየ ደውጽኦ እቲ ባራፋንጎ፣ እንደገና ከዓ መሊስካ ገጢምካ ከዓ ንትምህርቲ ትገብራ ማለት እዩ። ንልምምድ ክኸይድ ገለ ኢልካ ዝሕሰብ ነገር ኣይኮነን። ምናልባት ጋንታ ኣቫንቲ ኣብቲ ግዜ እቲ ከዓ ባኒ ተለኣኹ፣ ጸባ ደብጽሕ እንዳ ኤቺ ገለ ድኸይድ ሰብ ጥራይ ድርእየካ እምበር፣ ጋንታ ኣቫንቲ ግዜ ሂቡ ሰብ ድርእዮ ሰብ ኣይነበረን። ግን እቲ ቤይስ መበገሲ ናይ ኤርትራዊ ተቐዳዳማይ፣ እቲ ኣብቲ ዝለዓለ ደረጃ ዝበጽሐ ዝበዝሕ ተቐዳዳማይ ግን ጋንታ ኣቫንቲ እዩ መበገሲ እዩ። ኦኬ። ከምቲ ኩሉ ከዓ ንገዛና ናይ ብሽክለታ ህይወት ዘእተወትሉ ከዓ እታ ጋንታ ኣቫንቲ ናተይ ምጅማር እያ። ስለዚስ፣ ብሽክለታስ ብኣቫንቲ ኢኻ ጀሚርካ። ጋንታ ኣቫንቲ ሕራይ ከምቲ ዝበልካዮ፣ ብግልኻ ኢኻ ነርካ። ከምዚ ሶፕራል እና ክርቢት ገለ መለ ነይርዎን ማለት እዩ። ካብ ኣቫንቲ ኸ ሽዑ ከመይ ጌርካ ናብ ክትቅይር ክኢልካ ማለት እዩ? ናብ እዋ፣ ከምዚ ምናልባት ፕሮፌሽናል ኮርሳት ክትኸውን ድኻ? ጽቡቕ ኣሎ። ምናልባት ነዚ ዛንታ ከየብዝሖ፣ ማለት እዩ፣ ዳርጋ መጽሓፍ ምሉእ ከይከውን፣ ሕጽር ተበልናዮ፣ ሕጽር ኣቢለ ክገልጸልካ ክፍትን እየ። እዋ፣ ልዕሊ እዚ ኣብ ጋዜጣ ምስ ወጸ ማለት እዩ፣ ኣቦይ፣ ኣብ ጋዜጣ ስእለይን ሽመይን ኣብኡ ስለ ዝረኸበ፣ ንዓስኪ ኢሉ ኣቦይ ጸዊዕኒ፣ "እዚ ስእሊ እዚ ናትካ እዩ" ምስ በለኒ ፍርሓት ተሰሚዕኒ። ስለምንታይ ጌርካ ድበሃል መሲሉኒ። እወ፣ ኣነ እየ፣ ግን ኮርሶ ይግበር እዩ ስለ ዝተባህለ ከምዚ ፈቲነ እየ እምበር፣ ወላ ሓንቲ ኣይበላሸኹ፣ ኣንታ ብሽክለታ እየ መልሰይ ነይሩ። ድሕሪ እዚ ኣቦይ ግን፣ "ድሕሪ ትደሊ ኾንካ ዕቱብ ቀጽሎ፣ ጽቡቅ ጌርካ ሕዞ" ምስ በለኒ፣ ተሰምዐኒ ሓጎስ፣ ነግረካ ኣይክእልን እየ። ብኡ ግን ኣይሓለፈለይን። ንዓናይ ተሰቐል መኪና ኢሉ ኣቦይ ወሲዱ፣ እንዳ ጎርጅያ ዝበሃላ፣ ኪዮርዳ ዝበሃላ ብሽክለታ ነይረን። ኪዮርዳ ብሽክለታ ናይ ኮርሶ ተገዚኣትኒ። ድሕሪ እዚ እታ ናይ ኮርሶ፣ ተመክሮ ስለ ዘይጸንሐ፣ ልምምድ ስለ ፍልጠት የለን ብዛዕባ ናይ ውድድር ብሽክለታ። ክዝውራ እውን ዳርጋ ዓቐብ እዩ ኮይኑኒ ንዓይ። እቲ ዝበርትዐ ፈተነ ኣብ ህይወተይሲ፣ ነታ ብሽክለታ ብኸመይ ገይረ ይገድፋ እዩ እቲ ሕቶ ነይሩ። ባዕለይ ኣትያስ ብኸመይ ይገድፋ? ድሕሪ እዚ ሓሚመ ኢለ ነታ ብሽክለታ ጸጊዐያ። ሰዓል ሓሚመ ስለ ብምባል ነታ ብሽክለታ ጸጊዐያ። ንኽልተ ሰሙን ዝኸውን ተጸጊዓ ማለት እዩ። ድሕሪ እዚ ዮናስ ሓተኒ፣ "ድሕሪ ስጋዕ ትሓውስ ክጅምረላ ዶ ብሽክለታኻ ክወስዳ ዶ?" ኢሉኒ። ብዘይ ቃል ዓለም ውሰዳ ኢለ። ማለተይ ስኒ ፈሪሕካ? ኦ፣ ብሽክለታ ንዓይስ ኣይተረድአትን። ኣነ ምዝዋር ደኣ እምበር፣ እዚ ማርሻ ምቕያር ምእታው ገለ፣ ኣይለመድካዮን። ኣፍልጦ ኣይጸንሐን። እሱ እዩ። ስለዚ፣ ዮናስ ጀሚሩ ብሽክለታ፣ ዮናስ ኣብቲ ቅድድም ምስ ኣተወ ኸዓ፣ ድሕሪ እዚ ኣነ ቅንኣት ኣሕዲረ፣ ነታ ማውንቴን እንደገና ነታ ብሽክለታይ ንኣቫንቲ ተመሊሰ ማለት እዩ። በዚ እውን ኣይሓለፈለይን፣ ካልኣይቲ ብሽክለታ ተገዚኣ። ድሕሪ እዚ ግን ምርጫ የብለይን። ዮናስ እውን ጽቡቕ ክኸይድ ስለ ዝረኣኽዎ፣ በቲ ናይ ዮናስ ተመክሮ እውን ነታ ናይ ጋንታ ናይ ቅድድም ብሽክለታ ናይ ኮርሶ ኸዓ በታ ናይ ዮናስ መገዲ መሰረት ገይረ ኸዓ ኣትያ። ዋላ ዮናስ ብኣይ ይጀምር፣ ኣነ እውን በታ ናይ ዮናስ ኣብነት ብምዃን ነታ ናይ ብሽክለታ ናይ ኮርሶ ጀሚረያ ማለት እዩ። ድሕሪ እዚ፣ ኣብቲ ውድድር ዓለምሲ ከምቲ ልሙድ ኩሉ ኣቲናያ ማለት እዩ። መጀመርያ ካብ ኣቫንቲ ወፂኻ ድሓር ከም ዝበልካዮ ባባ ዘካርያስ ብሽክለታ ገዚእልካ፣ ንዓኻ ተሓሰበት ዮናስ ወሲድዋ፣ እንደገና ካልኣይ ከዓ ገዚእልካ ባባ ዘካርያስ ማለት እዩ። ሽዑ ኣብ ምንታይ ከድካ? ናበይ ክለብ ወሲዶምኻ ወይ ከመይ ነይሩ እቲ ጀማምራኹም ማለት እዩ? ኖ፣ ክልቲኹም ብሓንሳብ ዲኹም ኣትዮም ወይስ በበይንኹም? ከመይ ነይሩ? ከምኡ ኣይኮነን። እቲ ምስ ጀመርና ብሓንሳብ ኣብ ናይ ህፃናት ማለት እዩ፣ ኣብታ ቀዳመይቲ ፀወታ ዝከረኒ ኣብ ሞኖፖሊ እዩ ነይሩ፣ ተዘይተጋግየ። ቀዳማይን ካልኣይን ኣቲና ማለት እዩ። ብጣዕሚ፣ ኣብቲ ግዜ እቲ ጋዜጠኛ ነበረ ገብረሂወት ተኽለ፣ ነቲ ስፖርት ብጣዕሚ ዘቑልቀሉ ዘለዉ ክልተ ኣሕዋት ከምዚ ዓይነት ምባል ኣብቲ ዝነበረና ምብጋሲ፣ ዓቢ ተራ ዝነበሮ ማለት እዩ። ነቲ ስፖርቲ ከም ስርዓት ናተይ ኢልና ከም ንሕዞ ገዲድና ማለት እዩ። ድሕሪ እዚ፣ ነቲ ስዕረት እውን ኣይገደፍናዮን። ከምኡ እናበለ ቀጺሉ ማለት እዩ። እምበር ጋንታታት ኣብ ናይ ህፃናት ይኹን ኣብ ናይ ናትና ግዜ ነበረ ለማእከሎት ዝበሃል ነይሩ። ካብቶም ህፃናት ዕብይ ዝበልና፣ ካብቶም ዓበይቲ፣ ካብቶም ማእከሎት እውን ትሕት ዝበልና ማለት እዩ። ኣብ ሓደ ጉጅለ ገይሮም፣ ኣብኡ ስጋዕ ሽዑ እውን ጋንታ ኣይነበረን። ካብ ማእከሎት እቲ ጋንታታት ዝጅምር። ኦኬ፣ ሽዑ ናብታ ዝበልካያ። ስለዚ ስጋዕ ማእከሎት ዝበጻሕና ጋንታ ኣይነበረና። ኦኬ፣ ናይ ብግልኹም ኢኹም ትጻወቱ ነርኩም ማለት እዩ። ልክዕ። ኣብዚ ዮናስ፣ ምሳኻ ወዳደር ነይሩ። እዋ። ግን ነይሩ ሳጓ ዳሩ ትበሃል። ዮናስ ዘካርያስ ዳሩ ወይ፣ ኣሚን፣ ሳሙኤል ዘካርያስ ዳሩ ይበሃል። ዮናስ ከኣ ሓላባይ። ከመይ፣ ካብ ምንታይ ወጺእኩም? ዌል፣ እቲ ዮናስ ዘካርያስ ሓላባይ፣ ሳሙኤል ዘካርያስ ዳሩ ዝብል ደሓር ቅጽል ናይ ደገፍቲ ይኹን ናይ ካብ ስፖርት ዝመጸ ሽም እንዲ። እታ ናተይ እኳ ተደይ ገለጽክዋ ምሓሸኒ፣ ግን እታ ሓላባይ ትብል ሽም ግን ካብቲ እንዳ ከብቲ ስለ ዝነበረና እሞ በቲ ናይ ከብቲ፣ መጀመርያ እውን ብኣያ ጀሚራ እታ ሓላባይ። ድሕሪ እዚ፣ ናብ ዮናስ ልሒማ ማለት እዩ። ሕጂ ብቐረባ ሓላባይ ተሰሚዕካስ ዮናስ እዩ ድቕጀለካ ማለት እዩ። ስለዚ እታ ዳሩ ትብል ግን፣ ኣብ ሰዓት እዚ ሕጂ ንዓይሲ ሳሙኤል ዘካርያስ ኢልካዮም ድፈልጠኒ ሰብ እውን ኣይክህሉን እዩ። እንዳሩ ተልካ ግን ምናልባት ደቀይ እውን ሓደ ሓደ ግዜስ እንታይ ዳሩ ይብሉን እሞ ክሕሱ ፍትን እየ። ግን ሰዓቱ ስለ ዘይኮነ ሕጂ እቲ ሓቂ ክዛረብ ሲ ናይ ግድን እዩ። ቁሩብ ኣብ ስፖርት ኣነ ውዒለ ብዓቕመይ ማለት እዩ። ስፖርት ዘምጽኦ ኸኣ እዚ፣ ስለዚ ይተሃራረም ነይረ፣ ሞሳ ገብር እየ መቸም። ከምኡ ዓይነት ስፖርት ዘምጽኦ መንፈሳዊ ናይ ስፖርቲ ረስኒ እዚ። ብኽፍኣት ዘይኮነስ ስፖርታዊ ረስኒ። ኣብቲ ግዜ እቲ ኸኣ ብዙሒ ናይ ሂንዲ ፊልም ይረአ ስለ ዝነበረ፣ እቲ ፍሉጥ ኣክተር ዳርሜንድራ ኸኣ ተቓጣቓጢ፣ ዝበዝሕ እቲ ናቱ ኣክት ሲ ተቓጣቓጢ ስለ ዝነበረ፣ እቲ ሽም ንዓይ ክለግበኒ ክኢሉ ማለት እዩ። ሶ፣ ስለዚ ትብለኒ ዘለኻስ ተቓጣቓጣይ ኢኻ ነርካ እሞ፣ ከምኡ እዩ እቲ ኣገላልጻኻ እሞ ፈሪሐካ ኣለኹ ማለት እዩ። ሕጂ ከማን ትቃጣቐጥ ከይትኸውን። ኣይትሰከፍ፣ ርሕቕ ኢልካ ስለ ዘለኻ ደሓን። ኣይትርክበኒ። ኣይርከበካን። ተመስገን። ሕጂ ግዜኡ ሓሊፉ እዩ። ስለዚ ያ። ከምኡ እዩ ዝመስል ማለት እዩ። ኦ፣ ሳሚ፣ ደሓር ከ ናበይ ከይድካ? ናበይ ኣንቲ ክለብ ከይድካ? ኣብኣ ጸኒሕካ ንክንደይ ዓመት ጸኒሕካ ኣብዛ ዝበልካያ ክለብ? ለ ገለ ትበሃል ዝበልካ ኣብ ለ ደሓር ንማእከሎት ክንሰግር ከለና ማለት እዩ፣ ጋንታታት እተን ዝነበራ ሽዑ ክራይ ኣባይቲ፣ ኣዱሊስ፣ ኤልፓ፣ እዚኣተን እየን ነይረን ጋንታ። እሰን ከም ዝወሰዳኻ እዩ ማለት እዩ። ስለዚ፣ ቀልጢፎም ንዮናስ፣ ቦላቺስታ ብምዃኑ ጋንታ ክራይ ኣባይቲ ከዓ የድልዮም ስለ ዝኾነ ቀልጢፎም ክራይ ኣባይቲ ወሲዶሞ። ኣነ እውን ትዕድልቲ ኣይተጸበኹን። ጋንታ ኤልፓ ምስ ሓተቱኒ ብቐጥታ ናብ ኤልፓ እየ ኣትየ። ኣየመራረጽኩን፣ ምርጫ ኣይነበረን። ጥራይ ከማን ዘይኮነስ ጋንታ እንድሕር ሓቲታት ካብቲ ግዜስ ኣብ ጋንታ ተጠርኒፍካ ማለት ከም ሓደ መግለጺ ምዕባሌኻ እዩ። ማለት ሓደ ሰብ ንፉዕ ክኸውን ኣለዎ ጋንታ ክጥርነፍ። ኤግዛክትሊ። ስለዚ፣ ክልቴና ተፈላለየ ጋንታ ኣቲና ማለት እዩ። ኣብ ሓንቲ ገዛ ዋላ ወፂናስ በበይንና ግን ጋንታ ንቀዳደም ነርና። ኦኬ፣ እስኻ ኣብ ኤልፓ ኣቲኻ? ልክዕ። ዮናስ ቃና ኣብ ካልእ ወሲዶሞ ማለት እዩ። መን ይወስዳ? ክራይ ኣባይቲ። ኣብ ክራይ ኣባይቲ። ምስ ኤልፓ ክንደይ ዓመት ድኾን ተፃዊትካ ሳሚ? ያ፣ ስጋዕ ድሕሪ ናጽነት ምስ ኤልፓ ተጻዊተ ማለት እዩ። ስጋዕ ተጻወትናሉ ዕድሜና፣ ወይ ኣብ ንኣሽቱ፣ ኣብ ማእከሎት፣ ኣብ ገለ እዚ ሲ ሓጺር ግዜ ስለ ተጻወትና ንሕና ብቕልጡፍ እቲ ምዕባለታት ስለ ዝመጸ፣ ካብ 88 ኣትሒዘስ፣ ብኤልፓ ዝፍለጥ ነይረ። ስጋብ 92 ማለት እዩ። ድሕሪ እዚ ኸዓ፣ ድሕርቲ ናይ ናጽነት ምስ ቀጸለ ድማ ካልኦት ጋንታታት ክመጻ ተቐልቂለን ማለት እዩ። ኦኬ፣ ሶ ኣብ ኤልፓ ተጻዊትካ፣ ክንደይ ዓመታት ተጻዊትካ ኢኻ? ኣብ ኤልፓ ከ ነዊሕ ግዜ ቀጺልካ ዲኻ? ሽዑ ከ ናበይ ከድካ? ወይ ካልኦት ጋንታ ከ ምርጫታት ሂቦምኻ ዝጠለቡኻ ኣለዉ ድዮም? ከመይ ነይሩ? እዋ፣ እተን ዝበልኩኻ ሰለስተ ጋንታ እየን ነይረን። እተን ሰለስተ ጋንታ እዚአን ከዓ ተጻወተን ድሕሪ መሊአን ዋላ ተጻዋታይ ኣድልይወን ቦታ የብላን። ዋላ ንፉዕ ተጻዋታይ ነይሮም፣ ንፉዓት ተጻወቲ ነይሮም እኳ እዮም። ምናልባት ኣብዚ ከይጠቐስኩ ክሓልፍ ዘይደሊ። እተን ጋንታታት ግን ዓቕመን ውሑድ ስለ ዝኾነ፣ ካብ ሽዱሽተ ተጻወቲ ንላዕሊ ከዓ ስለ ዘይፍቀድ፣ ዕድል የብልካን ማለት እዩ እቲ ንፉዕ ተጻዋታይ። ስለዚ ኣነስ ናይ ግድን እዩ ኣብታ ጋንታ ኤልፓ ምስ ረኸብኩ ጋንታ ክኣቱ፣ ዮናስ እውን ክራይ ኣባይቲ ምስ ኮነ ኣብኡ ክኣቱ። ስለዚስ፣ ጋንታ ረኺብካ ማለት፣ ብሉጽ ካብቶም ካልኦት እውን ኮንካ ማለት ኣይኮን። ኣብዞም ከይጠቐስኩ ክሓልፍ ዘይደሊ። እተን ጋንታታት ግን ሽዱሽተ ሰብ ስለ ዝኾነ፣ እተን ሽዱሽተ እንድሕር መሊአን ሲ ሊሚትድ የብልካን ካብኡ ንላዕሊ ማለት እዩ እተን ጋንታ። ኦኬ፣ ሶ ኣብ ድሓር ካብ ኤልፓ ናበይ ከድካ ማለት እዩ? ካብ ኤልፓ ድሕሪ ናጽነት ጋንታ ኣልታሕሪር ተመስሪታ። ጋንታ ኣልታሕሪር እታ ክራይ ኣባይቲ ዝነበረት ድሕሪ ናጽነት ኣይቀጸለትን፣ ጋንታ ኣልታሕሪር ኮይና ማለት እዩ። ክራይ ኣባይቲ፣ ኤልፓ ግን ቀጺልና ኔርና። ድሕሪ እዚ ሓደ ዘሰክፍ ነገር እውን ብዙሕ ነይሩ እዩ ኣብቲ ስፖርቲ። ምኽንያቱ ዮናስ ናይ በይኑ ደገፍቲ ነይሮሞ፣ ናይ ክራይ ኣባይቲ፣ ደሓር ከኣ ናይ ኣልታሕሪር ምስ ኮነ ማለት እዩ። ኣነ ከኣ ኣብ ኤልፓ ኮይነ ከኣ ናተይ ደገፍቲ ነይሮም ማለት እዩ። ሕጂ ኩሉ ግዜ ኣብ ገዛና ዳርጋ ሰላም ኣይነበረን ክብለካ ክእል እየ። ምኽንያቱ ዮናስ ክራይ ኣባይቲ ትፃወት ነይሩ። እዋ። ንስኻ ኤልፓ ትፃወት ነይርካ። ክልተ ኣሕዋት ከለኹም ኣብ ሓደ ገዛ ዝተፈላለየ ጋንታ ማለት እዩ። ዝተፈላለየ ጋንታ። እዋ። ሕጂ እቶም ናተይ ደገፍቲ ክመፁ ከለዉ ንክራይ ኣባይቲ የነኣእስዋ፣ እቶም ናይ ዮናስ ክመፁ ከለዉ ከዓ ነታ ናተይ የነኣእስዋ ማለት እዩ። ሕጂ ኣብቲ ናይ ደገፍትና ምቕርቃር ብዙሕ ሽግር ነይሩ እዩ። እዋ። ብሕልፊ ብሕልፊ ከማን ኣብ ገዛና ማለት እዩ። ስድራሲ ንክልቴና ብሓደ ዓይኒ ክርእዩና እንተኮይኖም ሓንቲ ደገፍ ክገብሩ እዮም። ስለዚ እሱ እዩ ነይሩ ኣብቲ ገዛና። ስፖርት ስፖርት እዩ፣ ኣብ ገዛና እውን ፍቕርና እውን ፍቕርና እዩ። እዋ። ዮናስ ሓወይሲ ንዓይሲ ወዲ ጋንታይ ወይ መቀዳድምተይ ኮይኑ ዘይኮነስ ካብቶም ቤስት የዕሩኸይ እውን ሓደ እዩ። ስለዚስ ብሓንሳእ ክርእዩና ከለዉ እቶም ደገፍቲ ናይ ብሓቂ እዮም ድሓርኩ። እዋ። ንሕና ብሰንክኹም ንበኣስ፣ ብሰንክኹም ከምዚ፣ ንስኹም ከምዚ ዝብሉኻ ግን ሓወይ እዩ። እዋ። እሱ ጥራይ ከማን ዘይኮነስ የዕሩኽ ኢና ኸዓ። ኩሎም እዞም ተቐዳደምትስ እቲ ቅድድም ዳይ ደባእሰና፣ እቲ ቅድድም ዳይ ደወዳድረና እምበር ኣብ ደገ ብሓንሳእ ኢና ሻሂ ንሰቲ። እዚ ስክፍታ እዚ ስለ ዘሕደረለይ ግን ካብ ጋንታ ኤልፓ ብናተይ ድሌት ወፅየ ናብ ጋንታ ኣልታሕሪር ኣትየ ማለት እዩ። ስለዚ ስኒ ምስ ኤልፓ ደጋጠመካ ነገር የለን፣ ጥራሕ ምስ ዮናስ ስኒ እቶም ደገፍቲ ሰላም ስኢኖም። ደገፍቲ ሰላም ስኢኖም፣ ኣነ እውን ንዓይ እውን ቅሳነት ደኸልአኒ ነገር ነይሩ። ምኽንያቱ ፕላን ናይ ፀወታ ተውፅእ ኢኻ። ከምዚ ክንፃወት ኣለና ትብል ኢኻ። ሕጂ ነቶም ኣካየድቲ ናትና እውን ብድሕሪ ኣኼባ ንክገብሩ ዝግድዶም መገድታት ነይሩ እዩ። ምኽንያቱ ሓዊ ስለ ዝኾነ ኣሕሊፉ ኣይህቦን እዩ ዝብል ኣብቲ ጋንታ ሲ ይሕመ ነይረ። ሓዊ ስለ ዝኾነ ከምዚ ገይሩ፣ ሓዊ ስለ ዝኾነ ከምዚ። ሕጂ ካብዚ ነገር እዚ ግን ንዓይ ኣነ ከምኡ ሰብ ኣይኮንኩን። ጋንታይ ጋንታ እያ። ኣብኡ እየ ዝኣምን። ሓወይ ከዓ ሓወይ ካሊእ እሱ። ስለዚ ነዚ ምርጫ እዚ ግን ንክወስዶ ተገዲደ ማለት እዩ። ኦኬ፣ ብጣዕሚ ዓቢ ምርጫ እዩ። ምኽንያቱ ኩሉ ሰብ ሰላም ረኺቡ እዩ፣ ንስኻ ምስ ወፃእካ ማለት እዩ። ኩሉ ሰላም ረኺቡ እዩ። ብሕልፊ ኣነ። ብሕልፊ ንስኻ። ድሓር ከ ዮናስ፣ ኣሚን፣ ሳሚ፣ ክልቲኦም ዋላ እቲ ገጽካ ክርእየካ ከለኹ ኮን ንሓንሳብ ሓላባ እዩ ዝመጻለይ ማለት እዩ። ዮናስ እዩ ዝመጻለይ። ክልቲኹም ከም ዝበልካዮ ስዕርኩ ጥራሕ ዲኹም ወላ ገጽኩም እዩ ሓደ ዝመስል። ስለዚ ሲ ካብ እግሪ መልዓስ ዕንቀፍ እንድዩ። ተጋጊ ከማን ዮናስ ስለ ተጸዊዕካ ከምዚ ካልእ ከይመስለካ። ጸገም የለን። ካብ ሳሚ ካብ ኤልፓ ምስ ወጻኻ ማለት እዩ። ካብኡ ናበይ ቀጺልካ ዲኻ ወይስ ብኣ ምስ ወጻኻ ጠጠው ኣቢልካ ዲኻ ናበይ ከድካ? ከመይ ገይረ ጠጠው ከብሎ? ብድሕሪ እንዲ ደሎ እቲ ዓቢ ሽም ደኣ። ድሕሪ እዚ እዩ ንሕና ናብ ጋንታ ኣልታሕሪር ተሰሊፍና። ጋንታ ኣልታሕሪር እውን ግዜኣ ኣኺሉ ጠጠው ኣቢላ ማለት እዩ። ኣልታሕሪር ጠጠው ምስ ኣበለት ከኣ ተወልደ ተስፋማርያም ባካሮ ሬድ ሲ ትብል ጋንታ ብምቋም ምስኡ ኮይንና ከኣ ንውሕ ዝበለ ዓመታት እቲ ውዕውዕ ጸወታ፣ እቲ ሓያል መንፈስ ኣብ ኤርትራ ተራእየሉ፣ ካብ 93፣ 94 ክሳብ 97 እቲ ዝበርትዐ ኣብ ኤርትራ ስጋዕ ሕጂ ኣብ ደም ህዝቢ ኣትዩ ዘሎ ሰረት ነዚ ሕጂ በጺሕዎ ዘሎ ዘምጽእ እውን ኣብቲ ግዜ እቲ እዩ ነይሩ ማለት እዩ። ጋንታ ኤልፓ እውን ዓቕማ ወዲኣ ጠጠው ምስ ኣበለት፣ ፍስሃየ ወዲ የማነ ጋንታ ኣስፔኮ ትበሃል፣ I don't know ሽማ ሓደ ረሲዐ ኣለኹ፣ ኣካየድቲ ናይ ኣስፔኮ ዝነበሩ ማለት እዩ፣ ነብሲ መሓርሮ። እዚኣቶም ኣስፔኮ ብምቋም ከዓ እስካንያ፣ ሶሪ፣ ይቕሬታ፣ እስካንያ ብምቋም ጋንታ እስካንያ ኮይኖም በዓል ወዲ ነጋሽ እውን ኣዱሊስ ዝነበረት እውን ስለ ዝፈረሰት፣ እቶም ናይ ኣዱሊስ ዝነበሩ እውን ናይ እስካንያን ሓንቲ እስካንያ ትብል ጋንታ ቆይሞም ማለት እዩ። ብርቱዕ መቀናቐንቲ ዘለወን ክልተ ዓበይቲ ጋንታታት ብምዃን ነቲ ልቢ ኤርትራዊ ዝተንከፈ ውድድር እዩ ተኻይዱ። ናብ ሬድሲ ምስ ኣተኹም ማለት እዩ። ሬድሲ ምስ ኣተና፣ እዋ። ንስኻን ዮናስን ብሓንሳብ ቻምፒዮን ወሲድኩም ትፈልጡ ኢኹም። እዛ ስእሊ እዚኣ ስኒ ናይ መዓስ ስእሊ እያ? ክልቲኹም ቀዳማይን ካልኣይ ዝወጻኹምሉ መስለኒ፣ ወይ ክልቲኹም ቀዳማይ ካብ ክትወጽኡ ትኽእሉ ኢኹም። ከመይ እያ እዛ ስእሊ? ናይ ግድን እዩ፣ ሓደ ክቕድም ጽቡቕ ኣለኻ። በጋጣሚ ኣነ ዕድለኛ ኣይኮንኩን፣ ሻምፒዮን ኣቢለ ኣይፈልጥን። ምኽንያቱ ምስ ዮናስ ስለ ተወዳደርኩስ እተን ሻምፒዮን እሱ ኣርይወን ማለት እዩ። ኣነ ጥራይ ደይኮንኩስ እቶም ካልኦት መወዳድርትና እውን ማለት እዩ፣ ዕጫ ዘይረኸቡ። ስለዚ ሽም ሰብ ከይጠቐስኩ ብዙሓት ሓያላት እንዲና ነርና ኣብቲ ግዜ፣ ኣብቲ ናትና ግዜ ማለት እዩ። እቶም ሓያላት ፍሉጣትን ስጋዕ ሕጂ ሻምፒዮን ደይወሰድና ሰባት ንበዝሕ። ሽምና ዓብዩ፣ ብዙሕ ሽም ተፀዊዕና ኢና። ግን ኣብቲ ግዜ ዮናስ ነተን ሻምፒዮን ስለ ዝለቐመን፣ ሓንቲ እያ እታ ሻምፒዮን፣ ካልኣይ ሻምፒዮን የለን። ስለዚ ንብዝሕ ዝበለ እሱ ቀዳማይ ክወፅእ ከሎ ኣነ እውን ካልኣይ ወፅየ። ስለዚ እዚ ትሪኦ ዘለኻ ስእሊ ከምዚ ትብሎ ዝፀናሕካ፣ እዚ ርእሲ ሰብ ጥራይ ትሪኦ ዘለኻ። ክንደይ ህዛብ እዩ ተልካኒ ምናልባት ብቁፅሪ ክገልፆ ኣይክእልኒ። ግን እቲ ልቢ ዝትንክፍ ሻምፒዮን፣ እዛ ብሕልፊ እዛ ስእሊ እዚኣ ትሪኣ ዘለኻ፣ ካብ እንዳ ማርያም ተወዲኡ ሻምፒዮን፣ ሳብ ማእኸል ከተማ ተሰኪሞም ስጋዕ ገዛ ማንዳ ኣብ ልዕሊ ሰብ ተወጢሕና፣ እዞም ቲፎዞና እዚኦም ክብሪ ዝግብኦም ቲፎዞ ተሰኪሞም ኣብ ልዕሊ ሰብ ተወጢሕካ እንታይ ዓይነት ፍቕሪ መግለፂ የብለይ ነዞም ህዝቢ እዚኣቶም። ብጣዕሚ ዝገርም እዩ። ምስ ዮናስ ክትወዳደር ከለኻ ፈቲንካ ትፈልጥ ዶ ክስዕሮ እየ ናይ ሓወይ ኢልካ ወይ ተወዳዲርኩም ከ ኣብ ገዛ ምስ ከድኩም እንታይ ትበሃሉ ኣለካ? ከመይ እዩ? ምክንያቱ ሲ ኣብ ንዮናስ ክትቅድሞ ዘይከኣልካ ምክንያት ብዘይቀልዓለም ዓቕሚ። ብርትዓካ ድዩ? ዓቕሚ። ማለት ክትብል እምበር ኣነ ኣይናሕሰኩሉን። ፈቲንካ? ኣይመናሕሰኩሉን ተትኽእሉ። ግን ኣብቲ ቦላታ ልክዕ ኣነ ጥራይ ዘይኮንኩስ ኩሉ ህዝቢ ዝኣምነሉ ስለ ዝኾነስ ንመን እየ እሞ ሕጂ ኣነ ኣይፈተንኩን ክብለካ ኣይክእልን እየ። ግን ፈቲነ ኣይሰዓርክዎን። ስዒርኒ። ስለዚስ ካልኣይ ምውፃእ እውን ንዓይ ስዕረት እዩ። እቲ ቀዳማይ ዝተደይረኸብካስ ካልኣይ ትረክብ ኢኻ። ክትወዳደሩ ከለኹም ናይ ብሽክለታ ኮርሶ ማለት እዩ። ኣብ ከተማ ጥራሕ ዲኹም ትወዳደሩ ወይስ ከመይ? ኣነ ዝፈልጠን ነበርኩ ብግዜ ስኒ ሰኒተን ሰለስተ ዝበልኩ እየ። እተን ሰለስተ ቺኔማ ሮማ፣ እንዳ ማርያም፣ ሞኖፖሊዮ፣ እዚኣተን እተን ፍሉጣት ኣብ ሰርኪቶ ናይ ኣስመራ ኮይነን ተዓፅዩ ህዝቢ ከፊሉ ዝኣትወለን ማለት እዩ። ሓንቲ እውን ድሒራ ተቐልቀለት ብሸነኽ ጃልያ ዝበሃል ብናይ ጃልያ ሽም ተፀዊዓ ትካየድ ሓንቲ ውድድር እውን ነይራ እያ። እዚኣተን ግን ህዝቢ ከፊሉ ቸርኪቶ ገይሩ ብስነ ስርዓት ዝእተወን ስለ ዝነበረ እምበር ናይ በረኻ ውድድር እውን ነይሩ እዩ። ሻምፒዮን ክስራዕ ከሎስ ተዋሓደ ክልተ ናይ በረኻ ውድድር ነይሩ እዩ። ስለዚ እቲ ናይ በረኻ ውድድር እውን ብዝተፈላለየ መገድታት ስለ ዝነበረ መንጉዳ ክኸውን ይኽእል እዩ፣ ናይ ደቂ ኣምሓራ ክኸውን ይኽእል እዩ። እዚአን እየን እተን ክልተ ነይረን። ብመገዲ ባፅዕ እውን ድሓር ሓንሳእ ብጂሮ ብዓላ ጌርካ ብነፋሲት ጌርካ ኣብዚታት ነይሩ። ከምዚ ሕጂ ዘሎ ኣይኮነን። ኦኬ። ንዓኻ ኣብዚ ክትሪኦ ከለኻ ሳሚ፣ ኣብ ከተማ ዶ ቀለካ ወይስ ኣብ በረኻ? ከመይ? ንዓይ ኩሉ ሓደ እዩ ነይሩ። ምክንያቱ ኣብ ኩሉ ንኩሉ ንዓይሲ ኣይፀግመንን እዩ። ምክንያቱ ንዓቐብ ክድይብ ይኽእል እየ፣ ሜዳ ክኸይድ ይኽእል እየ፣ ቁልቁለት ክኸይድ ይኽእል እየ። እታ ንዓይ ሓንቲ ትፀግመኒ ከም ዝበልካያ ምስ ዮናስ ቦላታ ተተቐሪበ ጥራይ። ኣብቲ ናይ ቦላታ ክኸውን ከሎ ግዜ እዚ እንድሕር ደኣ ነቶም ቦላቺስት ዝበሃሉ ሰባት ኣውዒልካዮም፣ እቲ ናይ ቦላታ ዕድል ይፀበካ እዩ። ኣብ ናይ በረኻ ክኸውን ከሎ እውን ኣብቲ ዓቐበታት ስለ ቆራሪፅካዮም ትኸይድ። ዝበዝሕ ግዜ እቶም ቦላቺስትስ ኣብ ከምኡታት ሽግር ስለ ዘለዎም፣ እሱ ሞር ኣድቫንቴጅ ናይ በረኻ ክኸውን ከሎ ክትመርፅ ትኽእል ኢኻ። ብዙሕ ስራሕ የብልካን ማለት እዩ፣ ምክንያቱ ተቐረበ ዓቐበታት ስለ ዘለካ። ኣብ ናይ ከተማ ግን ግዜ ክትሕሉ ኣለካ፣ ታይሚንግ ክትርኢ ኣለካ፣ ሓደ ሰብ ዘባላሹ ክትረክብ ኣለካ፣ ከተትርፎ ማለት እዩ። ስለዚ ንዓይሲ ወላ ሓንቲ ሽግር የብለይን። ኦኬ፣ ከም ብጣዕሚ እንዲ ቨሪ ኢንትረስቲንግ ትዛረቦ ዘለኻ ንስ ኣብ ሓደ ገዛ ክልተ ንፉዓት ተወዳደርቲ ክህሉ ብጣዕሚ ደስ ዝብል እዩ። ማማ ምብራ እንታይ ትብል ክትወፁ ከለኹም ክትወዳደሩ? ንክልቴኹም ብሓደ ዓይነት ትሪአኩም ወይስ ኣጆኻ ሳሚ ወደይ፣ ኣጆኻ ዮናስ ወደይ ትብል ዶ? ኖ። ከመይ ትብል? ይገርመካ እዩ፣ ኣነስ ምናልባት ኣቦይ እቲ ውድድር ኣትዩ ባዕሉ ብኣካል ይከታተሎ ስለ ዝነበረ ይመፅእ ይርኢ በለ። ናይ መብራተይ ግን ብዙሕ ሓለፋታት ዘለዎ። ምክንያቱ ስጋዕ ውድድር ወዲእና ንገዛ ንመፅእ፣ ደበስሩ መበሰርቲ እውን ነይሮም እዮም። ውድድር ምስ ተወድአ ብጉያ ከይዶም ዝነግርዋ። ከምዚ ናይ ሎም ብቴሌፎን ኣይነበረን። ሞባይል ጌርካ ከም ዘሎ ከም ዘሎ ኣይኮነን ነይሩ። ግን ስጋዕ ክንዲ ምንታይ ከብዳ ሓቒፋ ትጽበይ ነይራ። ንስዕረት ኣይኮነትን መብራህተይ ትጽበ። እታ እሳ ትጽበያ ነበረ ብሰላም ወፊርኩም ብሰላም እተው። ስዒርናን ተሳዒርናን ኣየገድሳን እዩ ነይሩ። ምኽንያቱ ብዙሕ ግዜ ንወድቕ ኢና፣ ብዙሕ ግዜ ተሃሪምና፣ ብዙሕ ግዜ እግርኻ ሓደ ሰሙን ዝኸውን ምርኩስ ትሕዘሉ ግዜ እውን ነይሩ እዩ። ቀሊል ውድድር ኣይኮነን። እታ ዓቢ ጸሎታ ንመብራህተይ ግን ኩሉ ግዜ እቲ ውድድር ተወዲኡ ገዛ ብሰላም ክንመጽእ ከለና ቀዳመይቲ ነብስና እያ ትፍትሸና። ደሓን ዲኹም? ጽቡቕ ወጺኹም? ካልእ ስዒርኩም ተሳዒርኩም ኣይትሓትትን እያ መብራህተይ። ኦኬ። ሳሚ፣ ካብዚ ኩሉ ክትወዳደር ከለኻ ብሽክለታ ናይ በረኻ ይኹን ናይ ውሽጢ ከተማ ይኹን፣ ሕጂ ብዘይካ ደጋጠመካ ነገር ኣሎ ወይ ኣለካ ምሽ እናተወዳደርካ ከለኻ ዓንቅፍ ደበለካ ረኪብካ ዳሃረምካ ዳሮ ካብ ተባሃልካ ስታይ መኽብላል? ነዚኣ ሸለል ኢለ ክሓልፍ ምመረጽኩ። ምኽንያቱ እቲ ዋዒ ናይ ስፖርቲ፣ እቲ ረስኒ ናይ ስፖርቲ ዘምጽኦ ሳዕቤን እንዲ ከምቲ ዝበልኩኻ፣ ግን ህዝቢ ስለ ዝሃበኒ እቲ ሽም፣ ህዝቢ ከዓ ስለ ዝበሎ እየ ተቐቢለ እምበር፣ ካብ ዝገርመካ ኣነ ናይ ሂንዲ ፊልም ርእየ ይፈልጥኒ እየ፣ እዚ ዳርሜንድራ ዝበሃሉ ርእየ ይፈልጥኒ። ስለዚ እታ ዳሩ ትብል ድሓር ናይ ዳይሬክተር ዓይነት ቅርፂ ተቐይራ ማለት እዩ። ከም ዳይሬክተር ነቲ ስፖርቲ፣ ግን ዳይሬክተር ኤዲተር ኮይነ ኣይኮንኩን። ብዙሕ ተባኢሰ፣ ብዙሕ ተገይሩ እዩ ኣብ ስፖርቲ ማለት ግዜ ሃልዩ ተትኸውን ህዝቢ ደው ኢሉ እሞ እዛ ከምዚኣ ተትብል በብሓንቲ እታ ከምዚኣስ ብከምዚኣ እንድያ ኢለ ክገልፃ ምፈተንኩ። ሕጂ ግን እዚኣ ፍልይቲ፣ እዚኣ ፍልይቲ ክብለካ ኣይክእልን እየ፣ ምኽንያቱ እታ ታይሚንግ ናይታ ግዜ ደምፆ ረስኒ እዩ። እታ ዝገበርካዮ ማለት በዚ ምኽንያት ብዙሕ ነገር ኢኻ ጌርካ ማለት እዩ። ማለት ሓሪምካ ኣለኻ ወይ ኣነ ክርስዖ ክእል እየ፣ ፅቡቅ ኣለኻ፣ ግን እቲ ደጋፊ ከምዚ ዝበልኩኻ ከይሰልቸዎ ከይደኸመ ኩሉ ዓይነት ደጋፊ ስለ ዝኾነ ኣብ ገለ እዋን ክንራኸብ ከለና ምስ ደገፍተይ ኣነ ብዙሕ ኣይላልዮም እየ፣ ግን እሶም ስለ ዘላልዩኒ ሰላም እብሉ፣ ሰላም ፅቡቅ። እዋ ኣነ ዝዝክረኒ ኢኻ ደጋፊኻ እየ፣ እታ ከምዚኣ ዝገበርካያ ክብሉ ከለዉ ይዕልሎም ማለት ብዛዕባ እታ ዕላል ክዝክርዋ ከለዉ ይልክዕ ምስኦም ኸይድ ማለት እዩ። ሕጅስ ንዓይ ፍሉይ ዝበለ ብሕልፊ ብሕልፊ ብማህረምቲ ብባእሲ ትብለን ዘለኻስ ዘሊለያ ክሓልፍ ሕሸን። ተረዲእካ ኣለኹ። ምኽንያቱ ነታ ወላ እታ ሳጓ ከማን ዋዒ እዩ ገሊልካ፣ ስለዚ ከምታ ዝበልካ ንሕለፍ ኣላ። ሳሚ፣ እንዳተወዳደርካ ከለኻ ኣብ ኮርሶ ዮናስ ሓውኻ እዩ፣ ኦፍ ኮርስ ዮናስ ሓላባይ ስጋብ ሕጂ ደሎ ኣብ ዓድና ደሎ ማለት እዩ ሓውኻ። ሶ እንዳተወዳደርካ ከለኻ ብጀካ ዮናስ ግደፎ ካልእ ደፍርሓካ ተወዳዳራይ ነይሩ ማለትኒ ንስኻ ከም ዝትፈርሖ ፅባሕ ምስ ክስቶ ክወዳደር እየ፣ ንክስቶስ ክሕዞ ኣለኒ፣ ንዮናስ ሓወይ ክሕልፎ ኣለኒ ገለ ዓይነት እስከ ኣለኒ። ይገርመካ እዩ። ምናልባት ኣነ ፍልይ ዝበልኩ ፍጥረት እየ ተይለ ንነብሰይ ሲ ምናልባት ክጋነን ከይመስል ደገፍተይ ደኣ ከይኩርዩ እምበር ብስፖርት ሓሲበ ኣይፈልጥን እየ። ከመይ? ማለት ሲ ዘጋጠመ የጋጥመኒ ንዓይ ናይቲ መዓልቲ እምበር ነቲ ስፖርት ንዝመፅእ እዚ ከምዚ እዚ ከምዚ ኢለ ንሓደ ተፃዋታይ ኣፍሪሐ ንሓደ ተፃዋታይ ከይስዕረኒ ገለ ኢለ ሓሲበስ ኣይፈልጥን እየ። ሳሚ፣ ሕጂ ድሕር ኢለ ክምለሰካ ኢና። ናብ ምንታይ ክምለስ መሲልካ? ኣብ ሬስ ስኒ ብሓንሳብ ምስ ዮናስ ሓላባይ ምስ ሓውኻ ትፃወት ነርካ። ወፃኢ ከይድኩም ትፈልጡ ዶ? ካብ ኤርትራ ወፃኢ ናበይ ዓዲ ከይድኩም? ከመይ ከ ነይሩ? ቁሩብ እስኪ ኣለኒ። መቸም ምስዚ ናይ ሕጂ ዘሎ ንደገ ወፂኻ ናይ ምፅዋት ዕድላት፣ እዚ ሕጂ ዝኸይድ ዘሎ ግዜታት ሪኢኻ ንሕና ኣይወፀና ማለት ምስቲ ኩሉ ዝነበረና ፋሲሊቲ፣ እቲ ዝነበረ ዕድላት ኣይነበረናን ስለ ዝኾነ ካብተን ዝወፀናንስ ኣይወፀናን እንድያ እታ ትምረፅ። ግን ብ92 ኣብ ዓዲ ጥልያን ወፂና ነርና። 93 94 እውን ኣብ ዱባይ ማለት እዩ። 95 ክልተ ግዜ ንዱባይ። ስለዚ እቲ ዝበዝሐ እተን ናይ ግዜ ድሕሪ እዚ ሕጂ ዘሎ ሲ እቲ ሰኔን እተን ዝወፀና ኣለን ማለት እዩ። ኣብኡ ከይድኩም ከ ተዓዊትኩም መፂኹም ወይ ተሳዒርኩም መፂኹም? ገለ ነገር እንታይ ጌርኩም መፂኹም? እዋ እቲ ታሪክ ከየንውሓልካ ምእንታን ሕፅር ኣቢለ ተዓዊትና ኢና መፂና። ምኽንያቱ ተዓዊትና መጺና ናይ ሓንቲ ናይ ዓቐበት ውድድር እውን ነይራ። ስጋዕ ሕጂ ብሪኮርድ ብናይ ኤርትራ እቲ ሪኮርድ ተታሒዙ ኣሎ። ናይ ግድን እዩ ሓደ ክዕወት። ካብ ቀዳማይ ክሳብ ሓምሻይ ኢና ኣቲና ነቲ ቦታ እቲ ስዒርናዮ። ቀዳማይ ደሳለኝ ነጋሽ ምእታው ማለት እዩ ከዓ እቲ ክብረ ወሰን ናይታ ዓቐበት ስጋዕ ሕጂ ብደሳለኝ ነጋሽ ብኤርትራ ተታሒዙ ኣሎ ማለት እዩ። ሪኮርድ ስጋብ ሕጂ። ሪኮርድ እዩ። ኣበይ ቦታ ኢልካ? ኣብ ቶስካና ዝበሃል። ቶስካና፣ ጽቡቅ ኣሎ። ረሲዐ ከይከውን ምናልባት። ካብኡ ኣብኡ ተገበረስ ሪኮርድ ስጋብ ሕጂ ኣብ ኤርትራ እዩ ዘሎ ማለት። ስጋብ ሕጂ ሪኮርድ ብኤርትራ ኣሎ ማለት እዩ። ብሽም ደሳለኝ ነጋሽ፣ ብሽም እታ ናይ ጋንታ ኤርትራ ዝሰዓርናዮ ስጋብ ሕጂ እሱ ኣሎ ማለት እዩ። ዋንጫ ተሸሊምና ከዓ ዋንጫ ሒዝና ንኤርትራ ኣቲና ማለት እዩ እቲ ግዜ እቲ። ዋው። እዚኣ ስእሊ ክልቴኹም ኮፍ ኢልኩም ከለኹም ንስኻን ዮናስን ቀዳማይ ነገር ማንታ ኢኹም ትመስሉ። ኣበያ ከመይ ብጣዕሚ ስኒ ደስ ትብል ስእሊ። ናይ ብሓቂ ንዓይ እውን ከምኡ ክትብል ከለኻ ቁሩብ ተንኪፋትኒ፣ ንድሕሪት መሊሳትኒ። ኣብዚ ጎነይ ዮናስ ነይሩ ተትኾንሲ ዮናስ ስኻ ተዛረብ ምበልክዎ ገለ ከምኡ ኮይኑ ተሰሚዕኒ። እዚኣ ስእሊ እዚኣ ድሕሪ 6 ዓመት ንኻልኣይ ግዜ ምስ ዮናስ ሓወይ ክንራኸብ ከለና ማለት እዩ። ልክዕ እዩ ከምቲ ኩሉ ኣነ ንደገ ምስ ወፅኹ ማለት እዩ። ደቀይ ሰበይተይ ኣብ ደገ ስለ ዝነበሩ ናይ ሃገር ኩነታት ኮይኑ እውን ንሃገር ከይደ ነይረ። ብድሕሪ እዚ ሰላማዊ ኩናት ኮይኑ ተፋንየ እውን ንትምህርቲ መፅየ ማለት እዩ። ድሕሪ እዚ ድሕሪ 6 ዓመት ምስ ዮናስ ተራኸብና ኣለያ እዛ ስእሊ እዚኣ። ኤኒወይ ብጣዕሚ ናፍቆትና ኮፍ ኢልና እንዳዕለልና ትርኢ ኣለኻ። ደቀይ ይሕምብሱ ኣለዉ ኣብቲ ኣይረኣይና ኣብቲ ስእሊ እምበር ደቀይ ኣብቲ ቅድሜና ኣለዉ። ንዖም እንዳረኣናስ እቲ ዝነበርናዮ ዝዓበናዮ እናዘከርና ኢና ንዕልል ነርና ኣጋጣሚ ኣብታ ስእሊ እቲኣ። ሳሚ ንስኻ ትዓቢ ዮናስ ማለት ክልቴኹም ማንታ ኢኹም ትመስሉ። ካብ በልካዮ እምበር ክገልጸልካ ከለኹ መጀመርያ ኤቨን ዘካርያስ፣ ሳሙኤል ዘካርያስ፣ ዮናስ ዘካርያስ ኢለካ ብዓቢ ስለ ደይጀመርኩ ከይትኸውን ተጠራጢርካ ዮናስ ዓቢ ማለት እዩ። ኦ ዮናስ ምዕባይካ? ልክዕ ብ2 ዓመት ዓብየኒ ዮናስ። ዋው። ግን ክትረአ ከለኹም ዋላ ገጽኩም ስነ ኦፍ ኮርስ ኣሕዋት ኢኹም ግን ማንታ ኢኹም ትመስሉ። ብዙሕ ሰብ that's why ኣብ ቲቪ ኤረን ዮናስ ኢንተርቪው ክገብር ምስ ረኣዮ መዓስ ኣስመራ ከይድካ ኢንተርቪው ክትገብር ርኢናካ እውን ይብሉኒ ኣብ ዝቕመጦ ዘለኹ ሃገር ማለት እዩ። ሕጂ እሱ ካብ ምጻኻ እዩ ሳሚ፣ ሕጂ ኣበይ ቦታ ኢኻ ትቕመጥ ዘለኻ? መነባብሮኻ ኣበይ ኢኻ ትነብር? ሕጂ ኣብ ሆላንድ እየ ዘለኹ፣ ኔዘርላንድ ማለት እዩ። ያ ዌል ኣብኡ እየ ከማን ዘለኹ። ኣትሊስት ሕጂ ንቫኬሽን መፅየ ግን ኣጋጣሚ ምሳኻ ተራኺብና ኣብዚ ስቴት ናትኩም ከዓ ኣለኹ ሕጂ። ትዛወር ኣለኻ። ብዙረት እየ መፅየ ዘለኹ ማለት እዩ ናብዚ ስቴት። ስቱዲዮና ከዓ መፂኻ ከምዚ ከዓ እዚ ዕድል ተረኺቡ፣ ዕድል ተረኺቡ ኣብ ኣስመራ ኣብ ቃሃዝ ብሓንሳብ ተማሂርና ሕጂ ከዓ ኣብ ስቱዲዮ መፂኻ ከምዚ ኢልካ ናይ ብሓቂ ናይ ዝሓለፈ ታሪክ ክትዕልል ብጣዕሚ ኣዝዩ ደስ ዝብል እዩ። ሳሚ ንስኻ ካብ ትዝክሮ ማለት እዩ ንስኻ ነበርካሉን ኣብቲ ግዜ ክነበርን ሕጅን ስኒ እቲ ፍልልይ ከመይ ትግምግሞ ንስኻ? ዌል ሻፎ እዚኣ ሕቶ ብርትዕቲ እያ። ክፍትና እያ ክተናኸፋ እምበር ኣይ ኩላ ተዘይገምገምክዋ ማለት እዩ። እቲ ናተይ ኣናላይዝ ክገብሮ ተኮይነ ሕጅስ ንሕና ዝነበርናሉ ግዜን እዚ ሕጂ ዘሎ ግዜ እንደ ክፈላለዮ። ነዚ ሕጂ ዘሎ ግዜ ብጣዕሚ ቴክኖሎጂ ምዕቡል ተቐረብ ከማን ኩሉ ስለ ዘሎ እዚ ሕጂ ዘሎ ይበልፅ እየ ዝብሎ። ምክንያቱ ናትና ባሕሪ ጎፅጎፅ እዩ ነይሩ። ሓንቲ ትረክብ ሓንቲ ትስእን፣ ሓንቲ ካብቲ ሓደ ትፃወታይ ትልቃሕ ካብቲ ሓደ ትገብር። እሱ ጥራይ ከማን ዘይኮነ ዓቐን ናይ ብሽክለታ ንሕና ሲ ሰለፍና ፀጋ ዓቢልና እግርና ዓቂና ኢና ንኸይድ ነርና። ሓደ ብሽክለታ ክገዝእ መፂስ ንዓይ ክንደይ ብሽክለታ እያ ትኣኽለኒ ክንደይ ዓቐን ኢላ ሓተካ። ካብ ተመክሮና ካብ ልምዲ ከዓ ንሕብሮም ነርና ማለት እዩ። ሕጂ እዚ እቲ ብናይ ልምዲ ዝነበረና ክእለት ማለት እዩ። ኣብዚ ናይ ሕጂ ክሪኦ ከለኹ ግን ከመይ ትሪኦ ንክልቲኡ ኣናላይዝ ገብሮ ኣብ ኮምፒውተር ቁመትካ ዓቂንካ ነጊርካያ ሲ በቲ ቁመትካ ክንዲዚኣ ቁፅሪ ብሽክለታ ክንዲዚኣ ተለያ ክንዲዚ ውፅኢ ክንዲዚ ገለ ኩሉ ሓበሬታ መፀካ። እዚ ኣሎ። ካልኣይ ከዓ ንሕና ከምቲ ቀዲመ ዝበልኩኻ ብጋንታ ኣቫንቲ ጀሚርካ ሓርኮትኮት ኢልካ ገለ እዩ ነይሩ እቲ ምዕባለታትና። ሕጂ ግን ሓደ ሓድሽ ድውዳይዱስ ተቐዳዳማይ ነይርካ እሞ ወዲ ሓፍተይ ብሽክለታ ክገዝእ ደልዩ ገለ ሕጂ ኣነስ ኦኬ ይሕግዘኪ እንታይ ዓይነት ብሽክለታ እዩ ደስ ትሪክ ኢሉኒ። እዚ ቤስት ዝኸበረ ብሽክለታ ሲ ንሓደ ጀማሪ እዮም በዚኦም ዝጅምሩ ዘለዉ። ስለዚ በቲ ሃይ ሌቨል ስለ ዝጀመሩ ነዚ ሃይ ሌቨል ክበፅሕዎ ሶ ሲምፕል እዩ። ሕጂስ ንዕኡ ዘይምብፅሖም ከማን ነቶም ነዚ ደረጃ እዚ ክበፅሑ ዘይከኣሉ ይነቕፎም እየ በቲ ሓደ ወገን ማለት እዩ። ኩሉ እቲ ፋሲሊቲስ ኣለዎም። ስለዚ ዋይ ኖት? ምስቲ ናትና ክትገማግሞ ሲ ከቢድ ነገር እዩ። ስለዚ ክትፍትኖ ዝበልኩኻ እምበር ናይ ሕጂ ፃዕሪ ዳርጋ እቲ ዝበዝሕ ፃዕርስ ተቓሊሉሎም እንድዩ። ኣብቲ ግዜ ናትና ከዓ ንሕና ጀመርናሉ ብግዜ ደርጊ ከማን ስለ ዝኾነ ከም ድላይና ብሎኮታት ንወፅእ ነበርና ብኩሉ። እቲ ፅርግያታት ፅቡቅ ኣይነበረን። ኣብ ገለ ቦታ ክትበፅሕ ትኽእል፣ ኣብ ገለ ኣይትበፅሕን። ሕጂ ግን ሙሉእ ኤርትራ ቱር ዲ ኤርትራ ውድድር ኣሎ። እቲ ከበድቲ ዝበሃል ዓቐበታት ክኸድዎ ኣለዎ። እቲ ገለ ሕጂ ምስ ናይ ደገ እዚ ናይ መሰልጠኒ ናይ ብሽክለታ ተፈቒዱ ኣብኡ ሰልጢኖም ነቲ ፕሮፌሽናላት ዝኣትዎ ስለ ዘለዉ ሶ ቀሊል ነገር እዩ። እቲ ደረጃ እቲ ክበፅሖ ግን ድሌት ክህሉ ኣለዎ። ድሌት ስለ ዘይብሎም ዘይበፅሕዎ እውን ኣለዉ። ድሌት ስለ ዘለዎም እዮም ግን ነዚ ደረጃ እዚ በፂሖም እምበር ኣለካ ማለት እውን እኮ እኹል ኣይኮነን። ሕጂ ቴክኖሎጂ ኣሎ። ነዚ ቴክኖሎጂ ግን መዝሚዞሞ ተጠቂሞምሉ ነዚ ደረጃ እዚ ምብፅሖም ከዓኒ ናይ ብሓቂ ክብርን ምስጋናን ዘድልዮም እዩ። እቶም ነዚ ደረጃ እዚ በፂሖሞ ዘለዉ ነቶም ድሕሪኦም ዘለዉ ከዓኒ ኣብኡ ከለኹ ንእግረ መገደይ ምስጋና እውን ከቕርበሎም ድሕሪ ኣፍቂድካለይ። እቶም ነዚ ደረጃ እዚ ዘይተጠቀሙሉ ዘለዉ ሰባት ግን ክምዝምዝዎ ከም ዘለዎም እዚ ዕድል ተነፂፍዎም እዩ ዘሎ። ነዚ ዕድል እዚ ክጥቀምሉ ኣለዎም። ንዓና ቅድሜና ዝነበሩ ካብቲ ናትና ዝኸፍእ ነይርዎም፣ ንሕና ካብኦም ንሓይሽ ነርና። እዚኦም ከዓ እቲ ናይ መጨረሻ ሌቨል በፂሖም እዮም። ቱር ዲ ፍራንስ ምእታው ማለት ናይ መወዳእታ ናይ ብሽክለታ መድረኽ ምሓዝ እዩ። ሕጂ ሓደ ሰብ እንድሕር ኣትዩ ካባኻስ ተወዲኣ። That's why ክልተ ሰለስተ በፂሖም ኣለዉ ቱር ዲ ፍራንስ ተፃዊቶም። ዋይ ኖት? ሕጂ እቶም ካልኦት ሲ ኣብ ዝመፅስ ልዕሊኡ ክመፁ ምዃኖም ኢኻ ትኣምን። እዚኦም ከዓ እቶም ዘይፈተኑ ዘለዉ ኣጆኹም በርትዑ። ንእግሪ መገደይ ከዓ ኣብኡ ከለኹስ ክትላቐዎም ማለት እዩ። እወ፣ ማለት እዩ። እቲ ዕድል ካብ ተረኽበ ሲ ግበሩ፣ ንፍዑ። ኩሉ ተቐሪብዎም ኣሎ። ደገ ወፅ ኣለዉ፣ ኣብ ምዘን ናይ ዓለማት ተወዳደር ኣለዉ። ንሕና ስታ ዝበዝሐት ቁፅርና ነበረ 16 ሰብ እዩ። ድሕሪኡ ኣብ ዓጢድያን ዘጋጠመና ሽግር እውን ግዜ ስለ ዘይብልና እየ ሸለል ኢለ ሓሊፈ እምበር ልዕሊ 200 ሰብ ድዩ ኮሚታት ከባቢ ምስ በፅሐናስ ንዓና ሓደ ማዕበል እዩ ነይሩ። ነንሕድናሲ ተጠማሚትና ዘይንራኸበሉ ግዜ ነይሩ። ከቢድ ፈተነ ንዓና ዝፈተነና እንተኮይኑ ስሱ እዩ። ብዝሒ እዚኦም ግን ምስቲ ናይ ትምህርቲ መሰልጠኒ ረኺቦሞ ዘለዉ መሰልጠኒ ትምህርቲ ናይ ብሽክለታ ረኺቦም ነዚ ደረጃ እዚ እንድሕር ዘይጥቀምሉ ኮይኖም ሶሪ ኣነስ ከይመለስኩ ክሓልፍ ሕሸኒ። ሳሚ፣ መደብና ቅድሚ ምዕፃውና ማለት እዩ፣ ነቶም ቲፎዞኻ ኣብቲ ደረጃ እቲ ክትበፅሕ ዝገበሩ ከምቲ ዓንቶ ዝበልካዮ ሓንጊሮምኻ ብከተማ ገይሮም ስጋብ ገዛውትኻ ደብፅሓኻ መልእኽቲ እንታይ ኣለካ? እንታይ ትብሎም ነዞም ቲፎዞ ናትካ ነበሩ? ነዞም ቲፎዞ ናተይ ደኣ እሞ እንታይ ዓይነት መልእኽቲ እየ ክተሓላልፈሎም? ካብ እቲ ዝሃብክዎም ክብሪ ምስጋና ሲ ካብኡ ንላዕሊ ክቦም ከጉድለሎም ኣይክእልን እየ። ምክንያቱስ ሃብትኻስ የድልየካ ዶ ኣየድልየካን ትብለኒ ኣለኻ እሞ ንዓይ ከዓ ቲፎዞይስ ሃብተይ እዩ። ስለዚ ንሓደ ሃብትኻስ ኩሉ ግዜ ኢኻ ትዕቅቦ። ንቲፎዞይ ስጋብ መጨረሻ ከዓ ክዕቅቦም እየ፣ ከኽብሮም እየ። ስለዚስ ብጣዕሚ እየ ደመስግኖም። ስቲል ከማን ብኣካል ዘይተራኸብና ብኣካል ተራኺብና ከዓ ብዙሕ ኮፍ ኢልና ንዕልለሉ ግዜ ስለ ዘሎ ይኮብ ሕጂ እውን ሰላምታይ ክቕበልዎ ኣብ ቦትኡ ከም ዘሎ እቲ ፍቕርና ክብሎም እየ ደሊ። ብጣዕሚ ደስ ድብል እዩ። እሞ ሳሚ፣ ግዜኻ ኣጥፊእኻ ንቫኬሽን መፂኻ ኣብ ስቱድዮ ሳሚ ፕሮዳክሽን ኣብ ናይ ሻፎ ታይም መፂኻ ከምዚ ኢልካ ኢንተርቪው ምግባር ምሳይ ኣብ ርእሲኡ እንኮላይ መታዓቢተይ መማህርተይ ዝነበርካ ነቲ ህዝቢ እኳ መን ከም ምዃንካ ስለ ዘለኻዮ ኣነ ካብ መጠን ላዕሊ ከመስግነካ ፈቱ። ናይ ሎም መዓልቲ ፕሮግራመይ ምሳኻ ኣብዛ ዓፂ ማለት እዩ። ብጣዕሚ ሻፎ፣ ኣነ እውን ከመስግነካ ደሊ። ነዚ ንዓይ ግዜኻ ሂብካ ኣብዚ መፂኻ ዝበልካኒ ግን ቁሩብ ኣይቅበሎን እየ። ምክንያቱ ኣነሲ ምሳኻ ኮፍ ኢለ ክዕልል ከለኹ ናይ ቀደም ዘኪርና ዘሕለፍናዮ ግዜ ኩሉ እናዘከርና ስለ ዘዕለልና ሲ ንዓይ ከዓ እሞ ከዓ ምስ ደገፍተይ ኣራኺብካኒ በዚ ማስ ሜድያ እዚ በዚ ቴክኖሎጂ እዚስ ምስቶም ፈተውተይ ሃለዋተይ ገሊፀ ሰላምታይ ኣተሓላሊፈሉ ስለ ዝኾንኩ ኣነ እየ ከመስግነካ ዝገበ። ስለዚስ ንዓይ ዘጥፋእክዎ ግዜ የብለይን። ብጣዕሚ የመስግን። እዚ ስቱድዮ ናትኩም ከዓ ክብርን ምስጋናን ይህቦ። የቐንየለይ። ክቡራት ተኸታተልቲ መደብና፣ ናይ ሳሙኤል ዘካርያስ ሓላባይ ወይ ከዓ ዳሩ ኢንተርቪው ነዚ መስል መተዓቢተይ እዩ፣ መማህርተይ እዩ። ኣይ ሆፕ ነስመራ ተመሊስኩም ቁሩብ ናይ ቀደም ተዘክሮታት ናይ ኮርሶ ውድድር ዘኪርኩም ክኸውን ተስፋ ገብር። ኣብ ካልእ መደብ ብኻልእ ፕሮግራም ስጋ ንራኸብ። ናይ ሎሚ መዓልቲ ኢንተርቪው ኣብ ዝዓፁ ኣብ ዘለና ዕድመን ጥዕናን ሃበና። ቴንክ ዩ።